ማሕበር ስነ ጥበባውያን ተጋሩ ሰሜን አሜሪካ TAA ናይ መደብ ምብርትታዕ ጥበብ ትግራይ ዳሊዋላ ስነ ጥበብ ኣብ ልምዓት ከም ልዓት ዘገልግል ጥበብ ንህንጸት ዘላዓል ተስፋ ሂቡ ታሪኽ ባህላ ዓቂቡ በሓድነት ጠሚሩ መገስገሲ ኣንፈት ናይ ምዕባለ ቀላሲ ኮታስ ስነ ጥበብ ዘይቅይሮ ነገር የለን ሰንበት ኤፕሪል 21 2024 ብናይ ኒውዮርክ ሰዓት ቆጻጽራ ካብ 12 PM ጀሚሩ ኢንተርናሽናል ዙም ሚቲንግ ክሳለጥ እዩ ብትሕዝቱ ፍልይ ዝበለ ብዙሓት ስነ ጥበባውያን ዝሳተፉሉን ካብ ኩሉ ኩርናዓት ዓለመጋዥ ዝዕደምሉን ኮይኑ እንዳተዘናጋዕኹም እዛ ዓባይ ራእይ ሰኒቓ ብብዙሕ ጻዕሪ ዝተመስረተት ማሕበርኩም ዘዳለወቶ መደብ ብምስታፍ ኣብዛ ታሪኻዊት ዕለት ስነ ጥበብ ትግራይ ወርቃዊ ታሪኽ ጽሓፉ ማሕበር ስነ ጥበባውያን ተጋሩ ሰሜን አሜሪካ